ልኡላዊ መሬት ናይ ሃገር ክወስድ እየ እንዳበለ ከሎ እንታይ ማለት? ሓሳቦም እንታይ ምዃኑ ሲ ከረድኡና ነይርዎም፣ ቅድም ኢሎም እውን ክዛተዩ ነይርዎም ዝብል እዩ። ልኡላውነትና ዝደፍር ሃገር እንተመፂኡ ግን ክንነፅጎን ክንቃወሞን እዩ ዝግባኣና። ምናልባሽ ኣብቲ ዝግበር ፈተነ መዝሓል ጥይት ክትኮኑ እንተደሊኹም ዝዕወት ፈተነ ግን የለን። ሓወቦይ ኣብዚኣ እኳ ይስማዕማዓልካ እየ ማለት እዩ። ዘረባኻ ትኽክል እዩ። ኣቢ ኣብ መወዳእታ ነዚኦም ጥራይ ክረክብ ብምኽኣሉ የሕዝነኒ እንድዩ። እቲ ሒዙ ናብ ፍርዲ ከቕርበካ ዘናድየካ ሰራዊት መልእኽቲ ናይ ሓባር ስራሕ ኢልካ ክትልእኸሉ ኣይትኽእልን ኢኻ። እቲ መንግስትኻ እውን እዙይ እዙይ የመሓይሾ፣ ክፍተትና ስለ ዝኾነ እዩ ዝበሃል እምበር። ከም በዓል ስታሊን፣ ከም በዓል ትግራይ ፕረስ ዝበሃል ንቃልስና ዝፀርፉ ዘናእሱ ነዚኣቶም እዩ ዕድላትን ሚድያን እዩ። ብምሉእ ኣሜሪካ ምሳኻ የለን፣ 75% ምሳኻ የለን። ንሰለስቲኦም ክቐትልዎም ይሓስቡ ኣለዉ። ሶሊድ እዩ። ናይ ሻዕብያ ኤጀንትስ እዮም ክጥቀሙ። ፈትዮም ኣይኮነን። ምክንያቱ ከምኣ እንተዘይገይሮም ኣይሓድሩን። ወይ ክኣስርዎም እዮም ወይ ክቐትልዎም እዮም። ግበሩ በሉ ግበሩ ስለ ዝተባህሉ እዮም ዝብል እዩ። ሕዚ ግጥምና ምስ ባንዳታት ናይ ትግራይ። ዘይፈልጦ ርክብ ይግበረሎም ምስ ኤርትራ። ኣንታ ዘለናሉ እኮ ጉዳጉድ እኮ። እንዳወሰኸ እንዳኸደ እታ ምስጢር ማለት እዩ። መልእኽቲ ናብ ናይ ፈደራል ኣራት ኪሎ ኢልካ ክተመሓላልፍ ትኽእል ኢኻ፣ ምስኦም ትሰርሕ ስለ ዘለኻ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትኾኑ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ድማ ጸጋን ፍቕርን ሰላምን ይምነየልኩም። ብዙሓት ሰባት ሃናጺ ዝኾነ ርእይቶ ትጽሕፉለይ እንዲኹም፣ ኣባላት እውን ኩኑ ኢኹም። ሳብስክራይብ፣ ላይክ፣ ኮሜንት፣ ሼር ምግባር ኣይንረስዕ ክብለኩም እየ ዝደሊ። ቀጺልና ግን ናብ ዝተፈላለዩ ትሕዝቶታት ዘለዎም ርእይቶታትኩም ክንሰግር ኢና። ዮኒ ኤሪትሪያ ዓለመይ ዝብል ማለት ሽደን ሪኣክትስ ብሱል መንእሰይ፣ ሓፍቲ ተትህልወንስ ምመረቕኩኻ። እሺ፣ ተትህልወንስ ምመረቕኩኻ ማለት እዩ። እንዳ ሓሞ ርሒቖምኒ ደኣ ከይትብል እምበር። ኣሃ፣ መግዘምኩኻ ድዩ እኒሄ? ኦኬ፣ እንዳ ሓሞ ርሒቖምኒ ደኣ ከይትብል እምበር። ፕሊዝ ሳብስክራይብ፣ ላይክ ንግበረሉ። 100,000 ክውሕዶ እዩ ኢሉኒ ኣሎ ማለት እዩ። ዮው፣ የቐንየለይ ዮኒ፣ ዮኒ ማለት እዩ። ዮኒ፣ የቐንየለይ፣ ብጣዕሚ ክብረት ይሃበለይ። ቴንክ ዩ። ማች ላቭ። ቀባጽ ነቓጽ ወዲ ሳልሳይ ዓለም ኢሉ ዋሲል። ቀባጽ ነቓጽ ዝበሃል ከዓ መፅየለ ሓደ ማለት እዩ። ብሉ ሪቮሉሽን ላይክ፣ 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 ላይክ ገይርዎ ኣሎ ማለት እዩ። ቴንክ ዩ፣ ብጣዕሚ የቐንየለይ። ዊንታ ብርሃነ፣ ሽደን ኣጆኻ ኣይጠራጠር፣ ዓቕሊ ጥራይ ኢላትኒ ኣላ ማለት እዩ። የቐንየለይ ክብርትን ፍትውትን ሓፍቲ። ማርዮ ኪሮስ ውፉይ ጥስጡሳት ንፋለጥ ኢና፣ ገንዘብ ደልዮም ከይዶም። ዋዋይ። ኣብ ኢትዮጵያ ዶ ገንዘብ ኣለና እዩ ተወሳኺትና። እታ ኮይንካ እታ ወፃኢ ድዩ ዘሎ ገንዘብ? ኣባኻትኩም እኮ እዩ ዘሎ ኣብ ኣውሮፓ ገለገለ ትነብሩ ማለት እዩ። ኣበይ ኣበይ ድዩ ዘሎ ገንዘብ? ማለት ኣብቲ ንሕና እንነብረሉ ገንዘብ ኣሎ ድዩ? እሺ፣ ሓራይ ቀጸልና እስኪ። ብዝኾነ ትርኢቶ ግርም እዩ። ትርኢቶ ጽቡቕ እዩ። ፍረዝጊ ዕቑበ ካብ ዝሃበንዋ፣ ሽደነይ ወዲ ብሄረይ፣ ምስለ ግእዝ ወትግርኛ መኑ ከማከ ወዲ ኣክሱም ጻዕዳ፣ ፍኖትከ ፍኖተ ሰላም ወቃልከሰ ርቱእ ዘኣልቦ ክርዳድ፣ ወኣነሂ ፍሱህ ውእቱ በተናግሮተ ቃልከ ሰናይ ውእቱ ንትራከብ ብኣጸደ ኣክሱም ጽዮን እምድህረ ሞቶሙ ባእደ ነገስት ዘውእቶሙ ሻዕብያ ወህወሓት። እዚኣ ብዙሓት ሰባት ሕጂ ኣይሰምዕዋን እዮም። እንታይ እንታይ ከም ዝተባህለ ኣይሰምዑን እዮም ማለት እዩ። እምድህረ ሞቶም ትብል ጥራሕ እዮም ሰሚዖም። እዚኣ እታ ናይ መወዳእታ ዘለዋ ክልተ ቃላት እዮም ሰሚዖም ዝብለኒ ዘሎ ማለት እዩ። ወዲ ዓደይ፣ ወዲ ብሄረይ፣ ወዲ ኣኽሱም፣ ኣነ እውን ክመጽእ እየ፣ ክልቲኦም ምስ ጠፍኡ ክንራኸብ ኢና እዩ ዝብለኒ ዘሎ። መንን መንን? ህወሓትን ህግደፍን ምስ ጠፍኡ ሲ ክንራኸብ ኢና ይብለኒ ኣሎ ማለት እዩ። ብግእዝ ቋንቋ እዩ። ኦሆ፣ ሰናይ ውእቱ ብሂሎትከ ኢለካ ኣለኹ ማለት ዝበልካዮ ሲ ጽቡቕ እዩ ኢለካ ኣለኹ። ብግእዝ ቋንቋ ማስተርስ መጺኦምና ኣለዉ። ሕጂ ኣብዚኣ እያ ዘላ። ግርም፣ ግርም ፍረዝጊ ማለት እዩ። እሺ፣ ከዲሽ ማይክል። ኣሰና ደጋፊ ህወሓት ጽምዶ ደልይዎ ኣንጻር ንሓመዱ ተላዒሉ ኢዱ ናብ ሻዕብያ ክህብ ኣብ ገምገም እዩ ዘሎ። በቃ ኣብ ገምገም፣ ኣብ ገምገም ኣሊልና እኮ ኢና። ወጀረታ ወዲ 20 ዓዲ ብሓጺሩ ጽምዶ ኣነ ኣይጠዓመንን፣ ምኽንያቱ ሽፍንፍን እያ ነገራ ኢልዋ ወጀረታ እውን ወዲ 20 ዓዲ። ጽቡቕ ሓሳብ እያ፣ እታ ትኽክል ማለት እዩ። ኩላ እታ ኣነ ዝሓስባስ ምናልባት በይነይ ድየ ኣነ ዲቪየትድ ዝኾነ ኣተሓሳስባ ማለት ካብቲ መንገዲ ሲ ውፅእ ዝበለ ኣተሓሳስባ ድየ ሒዘ ኮይነ ከምዚ ዝተሰምዐኒ ወይስ ምናልባት ፔሲሚስቲክ ስለ ዝኾንኩ ኦፕቲሚስት ስለ ዘይኮነ ርእሰ እዩ ናብ ዝብል ሓሳብ እዩ ነይሩ። ግን እንተኾነ ብዙሓት ሰባት ማለት እዩ እቲ ጥርጣረ ካበይ ከም ዝብገስ ኩሎም ዳርጋ እንዳፈለጥዎ ስለ ዝኾኑ እቲ ሓቂ ናብዚ ከይዱ እዩ። እቲ ጥርጣረ ክንጠራጠርሲ ለይጥርጥር ለይፍጡር ግድን እዩ። ተካይዳ እዩ። እቲ ፕሮሰስ እዩ ነቲ ባዕሉ ነቲ ጽምዶ ክጥርጠር ካብ ዝገበርዎ ሓደ ንሱ እዩ ማለት እዩ። ኢልካ ሕብእ ሕብእ፣ ጉይ ጉይ፣ ሽኩል ሽኩል፣ ህዝቢ ኣልቦ ዝጻመዱ ኣካላት ገለ በቃ ውሑስ ብዘይኮነ መልክዑ ክንገብር ኢና ገለ ዝብሉ እዮም። እዚ ዋጋ የብሉን። ብዝኾነ ርእይቶታትኩም ኩሉ ወርቂ እዩ፣ ዝወጾ የብሉን። የቐንየለይ፣ ክብረት ይሃበለይ፣ ሞሳን ምስግናን ንዓኻትኩም ማለት እዩ። Welcome to Shidden Reacts. one. ርእይቶ ናይ ካልድ ዓብዱ ኢና ክንጅምር ኣጀማምራና ማለት እዩ። ካልድ ዓብዱ ካብ ዝሃቦ ርእይቶ ተበጊስና ነቲ ሕጂ ዘሎ ቃልሲ ናይ ብርጌድ ንሓመዱ በረኻ ወሪድና ኢና፣ ብረታዊ ቃልሲ ወይ ከዓ ዕጥቃዊ ቃልሲ ጀሚርና ኢና ዝብል ብኸመይ እዩ ገሊፅዎ ዝብል እስኪ ንርኣዮ። ምእንቲ ነቲ ቃልሲ ሃንደራዕ ኢሉ ክሳተፎ ሕቶታትካ ገዲፍካ እንታይ ዶ ከመይ ዶ ከይበልካ ኢልካ ምፃእ እቶ ተቃለስ ምባል ግን ቁኑዕ መንገዲ ኣይመስለንን። ምክንያቱ ሕቶ ከይሓተቱ ተቃለሱ ተቃለስቲ እንታይ ዓይነት ሽግራት ዝፈጠረ ስርዓት ሒዞም መፂኦም ርዱእ እዩ። እዚ ስርዓት ኣብ ኢትዮጵያ ዘሎ ከዓ ብእውጅ ዝበሎ ነገራት ኣሎ። ስለዚ ብእውጅ ዝበሎ ከዓኒ ፅባሕ ንግሆ እንታይ ኢና ክንገብር፣ ከመይ ኢና ክንገብር፣ ልኡላዊ መሬት ናይ ሃገር ክወስድ እየ እንዳበለ ከሎ እንታይ ማለት እዩ? ኪኖቲ ስርዓት እንተሓሲብና፣ ኣነ ስርዓት ኣብ ኤርትራ ዘሎ እሱ ክእለ ዘለዎ ምዃኑ ሕቶ ምልክት ዘለዎ ኣይኮነን። ንዕኡ ምስ ኣለኻ ተመሊስካ ፅባሕ ንግሆ ካልእ ቃልሲ ዝፅበየካ ኣሎ። ወይ እውን ብንፁር ዝሓዝካዮ ኣጀንዳ፣ ዝሓዝካዮ ሓሳብ እንታይ ምዃኑ ከየረዳእካ ናብዚ ቃልሲ ተፀንበሩ ናብ ምባል ጥራሕ በዓል ኣኻሊ ኮይኑ ኣይረኸብኩዎን። ኣኻሊ ኮይኑ ኣይረኸብኩዎን እየ። ጭቡጥ ሓበሬታ የብለይን እዩ። እንታይ ይገብሩ ከም ዘለዉ እንተዘይፈሊጠ ድማ ኣነ ብትሪ ክቃለስ ኣይክእልን እየ። ምናልባት ሓሳቦም እንታይ ምዃኑ ሲ ከረድኡና ነይርዎም፣ ቅድም ኢሎም እውን ክዛተዩ ነይርዎም ዝብል እዩ። ትኽክል እኮ እዩ። ዘተ ኩሉ ግዜ እዩ ዝፅላእ ክንርኢ ከለና ንሕና እሞ እታ ትገርመኒ ኣነ እውን ንሳ እያ። ብተመሳሳሊ ሕጂ ብርጌድ ንሓመዱ መራሕቲ ንበሎም ባዕሎም እዮም። ንኣብነት ኣብዚ ጉዳይ ሕጂ መራሒ ዝበሃል ዝተመረፀ ብዋዕላ ገለ የለን፣ ግን እቶም ንንቀሳቐስ ኢና ዝብሉ ወሃብቲ ቃል ገለ ገለ ዳርጋ ኮይኖም ዝንቀሳቐሱ ከም በዓል ውፉይ፣ በዓል ኪሮስ ኣስፋ ገለ ዝኣመሰሉ ኮይዶም ዝጅምርዎ ዘለዉ ጉዳይ እዩ። ኣይተመኻኸርናን እዮም ዝብሉ ዘለዉ እቶም ካልኦት ከዓ ማለት እዩ። ቅድሚ ሕጂ እንታይ ኣጋጢሙና መሲልኩም? ኣብ ናይ ትግራይ ጉዳይ እውን ከምኡ ብተመሳሳሊ ውዕሊ ፕሪቶርያ ክግበር ከሎሲ ብዙሓት ስቴክሆልደራት፣ ተቃወምቲ ውድባት፣ ኣብቲ ኩናት ተሳቲፍና ኢና ዝብሉ መናእሰያት ገለገለ ኣሳትፉ እሞ ዲስከስ ጌርኩም ኪዱ፣ ዳሕራይ ከዓ ውፅኢት ዘለዎ ስምምዕ ምእንታን ክኸውን፣ ኩሉ ዝዓሰሎ ምእንታን ክኸውን ትብልዎን ዘይትብልዎን እውን ተነጊሩኩም ዳርጋ ማለት እዩ። ንእግረ መንገዱ ሲ ናይቲ ኣኼባ ውፅኢት ዝኾነ ሓሳብ ሒዝኩም ኪዱ ተባሂሎም ሽዑ ሸኩል ሸኩል እያ ነይራ። ሸኩል ሸኩል ከምዚ እንታይ እዩ ዝበሃል ዝግበር ማለት እዩ። ብውሽጢ ጣዕጣዕ ቢሎም ዳርጋ መብዛሕትኡ ተዋፅኦ ነናይ ባዕልኻ መራሒ ካፕቲን ካፕቲን ተባሂሎም እቶም ድሓር በንዲዶም ዝተባህሉ ማለት እዩ፣ ከዲዖም ዝተባህሉ ንሳቶም በቲ ሽዑ ግዜ ተኣመንቲ ኮይኖም ከይዶም። ድሕሪ ሓደ ዓመት ትውዕል ፀገም ኣለዎ ናብ ዝብል ተመፂኡ ማለት እዩ። ሽግር ተፈጠረ እውን ከምኡ እዩ ነይሩ። ሕጂ እውን ተመሳሳሊ እዩ። ጉዳይ ብርጌድ ንሓመዱ ድሕሪ ዝኾነ ግዜ ፀገም ኣለዎ ተይልካ፣ ዋ፣ ቀደሙ ንማኸር ደ ኢልናኩም ኣይነበርና ዝብል ጣጣስ ክመፃኩም እዩ ማለት። ካብ መን? ካብቶም ሰዓብቲ፣ ካብቶም ኣለዉ ዝበሃሉ ደሓና ዓቕሚ ኣለዎም ዝበሃሉ ሰባት እውን በቲ ዘለካ ዓቕሚ እንተገደደ እቶም ስቴክሆልደራት ብምልኦም ይግባእኒ በሃልቲ ኣካላት ምስታፍ ወሳኒ እዩ ማለት። ተዘይኮይኑ ተሳትፎ ዘይብሉ ድኹም ይኸውን። ዋላ ውፅኢት እውን እንተዘምፅእ ንባዕሉስ ናይ ሓባር ስምምዕ ኮመን ኮንሰንሰስ ዝበሃል ተዘየለዎ እኮ ሽግር እዩ ዝመፅእ ማለት። ፅቡቕ እዩ። እስኪ እዞም ኣቦና ዝበልዎ ኸ ውስኽ ኣቢልና ንርኣዮም። እቲ ኣንጻርና ሎሚ ጽባሕ ኩናት ከካይድ ዝሓስብ ዘሎ ኮንካ ኣንጻር መንግስቲ፣ ኣንጻር ሻዕብያ ምውጋእ ኣነ ፕራክቲካሊ ዕውት ኮይኑ ኣይሰምዓን። ካብ ንረኽቦ ረብሓ ንኸስሮ ይበዝሕ። ልኡላውነትና ዝደፍር ሃገር እንተመፂኡ ግን ክንነፅጎን ክንቃወሞን እዩ ዝግባአና። ንሕና ካብቲ ህግደፍ ዘልዕሎ ዘሎ ኣብዚ እዋን እዚ ከም ፋሽን ክፅምዶ ንበዝል ልዕሊኡ ሰላም ንደሊ። ፀገም ህዝቢ እውን ኣይኮነን፣ ፀገም ናይቶም ኣብ ስልጣን ዘለዉ እዩ ፀገም። ንሶም ኣብ ኩናት ይጠብስዎ፣ ንሶም ሰላም ንገሩ ብልዎ። ህዝቢ ይኮነን ፀገም። ሃገርካ ግን ኣሕሊፍካ ይወሃብን እዩ። እዚኣ ምኽሪ ናተይ እያ። ምኽንያቱ ብዙሕ ንሰምዕ ኣለና፣ ዘይትግበር ዘይከውን፣ ብዓፋር ዶ ብኦሮሞ ዶ ብደንከል ዶ ብልና ኣለዉ። እምንኒ ግብራዊ ኣይኮነን። ምናልባሽ ኣብቲ ዝግበር ፈተነ መዝሓል ጥይት ክትኮኑ እንተደሊኹም ዝዕወት ፈተነ ግን የለን። ትኽክል እዩ ሓወቦይ፣ ኣብዚኣ እኳ ይስማዕማዓልካ እየ ማለት እዩ። ዘረባኻ ትኽክል እዩ ማለት ዘይኮነ እዩ እዩ። በቃ ኣብቲ ሕጂ ሰዓት እዚ ኩናት ኣድላየ ኣይኮነን። በቃ ብዘይ ኩናት ኣይወርድን እቲ መንግስቲ ገለገለ ትብሉ ብዙሓት ኣካላት እንዲኹም ዘለኹም ማለት እቲ ጉዳይ እዚ። ኣነ ግን ኣድላየ ኣይኮነን። ዓቕሚ ንኣብነት ምሽካም ዘይክእሉ፣ ንኣብነት ከም ናትና ክልል ወሲድካ ሲ ትግራይ ክትሕግዘና እያ ኢልኩም ኢኹም ትኣትዎ ሓደ ጉዳይ ዓቕሚ የብሉን። ባዕሎም ንባዕሎም ኣይተስማዕማዕናን ዘለና፣ ኣብ ምንታይ ኩነታት ከም ዘለናስ ማንም ሰብ ዝፈልጥ እዩ ዘሎ። እንታይ ውፅኢት ዶ መፅኡ? እቲ ውፅኢት እኮ ምስ ሽግሩ ኢና ዝብላዕ ዘይብሉ ህዝቢ ፈቐዶ ማዓስከርስ ናይ እንታይ ዝበሃል ቦታ ናይ ተፈናቐልቲ ቦታ ቤት ትምህርታት መሊኦም ኣብኡ እዩ እቲ ሽግር፣ ሰብ እውን ኣብኡ እዩ ዝነብር ዘሎ። ስለዚ ካብዚ ሲ ፍታሕ ካብዚ ናይ ኣብዚ ሕርኩትኩት ዝበለ ናትና ዘሎ ስኢልካ በቲ ከምዚ ባይዘወይ እንታይ ይበሃል ፊውል ዝገብሩ ሓደ ሓደ እንታይ ዝበሃላት ኣካላት ኣይክህልውን ማለት ኣይኮነን። ክቡ እዮም፣ ብዙሓት ፈንድ ክገብሩ ይኽእሉ እዮም። እዚ ቃልሲ እዚ ግን ዝዕወት ኣይኮነን። ዘይዕወተሉ ምኽንያት እዚ እዩ። ዘይዕወተሉ ምኽንያት በተካየድኡ ስሕተታት ዝገጥምዎ ስለ ዘለዉ እዩ። ክትእረሙሉ እዩ ዝግባእ ማለት እዩ። ኣለኹም ዶ? ይኣይ ተለቢምለይ ተባሂሉ እዩ መጀመርያ ኣብ ሃገርና ንኽወርር ለይትን መዓልትን ዝጉስጉስ ዘሎ መራሒ ኣብይ ኣሕመድ ኣብ ናቱ ኦፊስ ኣቲኻ ባንዴራ ናይ ፌደሬሽን ሒዝካ ንህዝቢ ኤርትራ ኣብ ጎንኻ ክስለፈልካ ትማል ትማል ትፀርፎን ትዝልፎን ኣሕሊፍካ ትቦን ዝነበርካ ንማንም ፀላኢ ትቦን ዝነበርካ ኣብ ወላ ሓንቲ ብዘይገበሮን ብዘይወዓሎን ዝኾነ ጭብጢ ዘይብልካ ድማ ብጀኖሳይድን ካልእን ትኸሶ ዝነበርካ ንስውኣት ድማ ለይትን መዓልትን ክዝንጥልን ከተናኣስን ትውዕልን ትሓድርን ዝነበርካ ሕጂ ብዘይሳቶም ክኾነና ይክእልኒ ካብ ዝብል ኣይ ተለቢሙለይ ተባሂሉ እዩ ዝግበር ዘሎ። These are very use ንኣቢ፣ ናይ ብሓቂ ንኣቢ። ኣቢ ኣብ መወዳእታ ነዚኦም ጥራይ ክረክብ ብምኻሉ የሕዝነኒ እንድዩ። ሕጂ ብገበን ንዘናድየካ ዘሎ ሰራዊት፣ ፃውዒትና ናብ ሰራዊት ናብ እንዳመን ምናልባት ፃውዒት ናብ ሰራዊት ፈደራል ኣራት ኪሎ ኢልካ ክትዛረብ ትኽእል ኢኻ። ምክንያቱ ንዓኣቶም ኣጆኹም ኤርትራ ክትሕዝዋ ክሕግዘኩም እየ፣ ኣጆኹም ንህዝቢ ኤርትራ ክትቅጥቅጥዎ ክሕግዘኩም እየ፣ ኣጆኹም ንሰራዊት ኤርትራ ክትድምስስዎ ክሕግዘኩም እየ፣ ኣጆኹም መቃብርናን ታሪኽናን ንክትደፍርዎ ክሕግዘኩም እየ፣ ኣጆኹም ባሕሪ ክህበኩም እየ ትብሎም ስለ ዘለኻ ነቶም ናይ ፈደራል ዝበሃሉ ጁጅ ማጁጅ ዓሶ ንዓሶ መልእኽቲ ናብ ናይ ፈደራል ኣራት ኪሎ ኢልካ ክተመሓላልፍ ትኽእል ኢኻ፣ ምስኦም ትሰርሕ ስለ ዘለኻ። መልእኽቲ ናብ ሰራዊት ኤርትራ ክትብል ግን ሎጂክ ኣይኮነን። እቲ ሒዙ ናብ ፍርዲ ከቕርበካ ዘናድየካ ሰራዊት መልእኽቲ ናይ ሓባር ስራሕ ኢልካ ክትልእኸሉ ኣይትኽእልን ኢኻ። ምክንያቱ ፕራክቲካሊ ነዘምፅኦ ሃገር ኣይትቕበልን፣ ንመስዋእቱ ኣይትቕበልን፣ ንድኻሙ ኣይትቕበልን፣ ሃገር ንኸድሕን ዝኸፍሎ ዘሎ ዋጋ ኣይትቕበልን፣ ብባርያ ኢኻ ትገልፆ። ሓራይ ሕጂ ናይ ኣብርሃ ገብረ እንታይ እዩ እቲ ሎጂክ ማለት እዩ? ሎጂክ ኣይኮነን ኢሉ። እወ፣ ብዛዕባ ሎጂክ ኣልዒሉ ስለ ዝተዛረበ እየ እምበር ናይ ባዕልኻ ዘረባ እውን ሎጂክ ከም ዘይኮነ እየ ክነግረካ ደልየ ማለት እዩ። ነብርሃ ገብረሲ ዝነግረካ ዘለኹ እቲ ናይ ባዕልኻ ትዛረቦ ዘለኻ ኣዘራርባ እውን ሎጂክ ከም ዘይኮነስ ክትፈልጥ ካብ ዝብል እየ። እቲ ቀዳማይ ሎጂክ ዘይኮነ ነገር ወይ ከዓ ጉዳይ ከዓ እንታይ እዩ? ኣብቲ ውሽጢ ሃገር ኣምፂኡ ኩሉ ነገር ገይሩ ነፃነት ኣውሒሱ መስዋእቲ ተኸቢሩሉ ዝነብር ሰራዊት እንድሕር ደኣ ኣሎ ኮይኑ እዚ ሰራዊት ኩሉ ግዘ መሰል ኣለዎ። ንኣብነት ኣገልግሎቱ ምስ ወደአ ነፃ ትሰዶ፣ ክእሰር እንተኾይኑ ገበን እንድሕር ደኣ ንኣብነት ሰሪሑ ካብቲ ኣባላቱ ብፍርዲ ትገብሮ፣ ነቲ ዘገልግሎ ስርዓት ይፈልጥ እንታይ ዓይነት ምልከታ ከም ዘለዎ፣ ኣሕዋቱ ከዓ ይዕቅብ የኽብር ዓዱ እንድዩ። ሕጂ ካብቶም ዝተተገበሩ ነገራት ብምልኦም ዓዱ ከኽብር ገለገለ እዚ ውሑስ ገይሩ ቀፂልዎ ዝነበረ እዩ ማለት እዩ። ማለት ዝኸኣለ እዩ። ዘይተኻእለ ግን ግቡኡ ምስ ተዋፀ መሰሉ ዝተነፈገ ወይ ከዓ ዝተዓፀወ እንድዩ። መወዳእትኡ እቲ ቃልሲ እቲ ዝቃለሶ ዘሎ ቃልሲ ሲ ብግዲ ብሓይሊ ተወጢጡ ብዕስክርና ይሰርሖ ከም ዘየሎ ብምንታይ ትፈልጥ? ስለዚ ምናልባት ኣለዎም ውሽጣዊ ሓይሊ እውን ስርሒት እውን ክህልዎም ይኽእል እዩ። ኣይትፍራሕ፣ ይግምት እኮ ኣነ እውን ማለት እዩ። ካብ ሰራዊት ሲ እሞ ኩሉ መቸስ ዝኾነ ብርጌድ ንሓመዱ ዝኾነ ሰራዊት ከም ዝህሉ ፍሉጥ እዩ። ሓሳቡስ ዘይማምኦ ባርነት ፍትሒ ይወልድ እዩ፣ ባርነት ሓጎስ እዩ ዝወልድ ኣብ ልዕሊ ሰባት ኢልካ ትሓስብ እንድሕር ኮይንካ ንስኻ እውን ዓብዪ ጌጋ እዩ ዘለካ፣ ክትእረመሉ እዩ ዘለካ። ነቲ መንግስትኻ እውን እዚ እዩ የመሓይሾ፣ ክፍተትና ስለ ዝኾነ እዩ ዝበሃል እምበር እቲ ክፍተት ከም ዘሎ ሒዝካስ ኣነ እኮ ግርም እኮ እዩ ዝብለካ። እሺ በቃ ንቐፅል። እሺ። ብ90 ኪሎ ሜትር ኮይኖም ዘዋግኡ ኢሉ እዩ ምፅላም ጀሚሩ። ኣይተፈለየን ጌታቸው። እንዲያም ብ90 ኪሎ ሜትር ኮይኑ ዘዋግእ ሰብ ኣይረኣየን። መዓት ጀጋኑ ተፈልዮምና። ጀነራል እዩ 10 20 ኣርበጅ ገይሩ እዩ ተወቂዑ። ኣርበጅ ክንደይ ትኸይድ ርሕቀት ተኢልኩም ሃጥ ተኢላ ክሳብ 300 ሜትሮ እያ ትኸይድ። በዚ ዝስዋእ ጀነራል እናረኣየ ርኡይ ዝኾነ ሓሶታት ክሕዝ ተሎ ንዓይ ገሪሙኒ ነይሩ እዩ። ወዲ ኣሸብር እውን ሓቢሮም ሕዚ ከይዶም ኣሎ። ክእርሞ ይግባእ። ዋላ ኣብ ናይ ጣልያን ግዜ ባንዳታት ተነበሩ ግለሰባት እዮም። ሕዚ ግጥምና ምስ ባንዳታት ናይ ትግራይ። ሕዚ እውን ዘለና መማረፂ እንታይ እዩ እንተኢልና ህዝብን ሰራዊትን ሓደ ምዃን፣ ምምሕዳር ናይቲ ህዝቢ መርሓ እዩ። እቲ ሰራዊት እውን መርሓ ኣለዎ። ብሓደ እንዳተራኸብና ፀገምና እናፈታሕና ክንዕወት ኢና። እቶም ፀላእትና እውን ዓቕሎም ፀቢብዎም ባዕሎም ምዃን ኣብይዎምስ በቶም ዝኸድዑ ባንዳታት ገይሮም ሆይ ሆይ የብልዎም ኣለዉ። ፈትዮም ኣይኮኑን። ምክንያቱ ከምኣ እንተዘይገይሮም ኣይሓድሩን፣ ወይ ክኣስርዎም እዮም ወይ ክቐትልዎም እዮም እምበር ኣሚኖምሉ ፈትዮም ኣይኮኑን። ውርደት እዮም ተሸኪሞም። ስለዚ ብወገን ዓድና ዘለዉ እንታይ እዮም ዝብሉ ዘለዉ መሲልኩም? ኣብ ደገ ኮይኖም እቶም ዝዛረቡ ዘለዉ ወይ ከዓ እቶም ንዓና ዝወቕሱ ዘለዉ፣ ዝግምግሙና ዘለዉ፣ ዋላ እቲ ምስጢራት እውን ዘቃልዑ ዘለዉ፣ የቃልዕ ስለ ዘሎ ማለት እዩ። ብዙሓት ነገራት ዝዛረቡ ዘለዉ ፈትዮም ኣይኮኑን፣ ትሑዛት እዮም። ተታሒዞም ግበሩ በሉ ግበሩ ስለ ዝተባህሉ እዮም ዝብል እዩ። ሕጂ እውን ከዓ ይውሰኾ እዩ ዘሎ መሊሱ እንደገና እቲ ጉዳይ ማለት እዩ። ኣብዚ ከዓ እኒሄኩም ንዕኡ ተወሳኺ እዩ። እቶም ዘጭበርብሩ፣ እቶም ሰብ ዘወድቡ እዮም ሕዚ ኣብ ፈኸራ ትርኢ። ታደሰ ይፈልጥ እዩ፣ ኩሉ ዝርዝር ይፈልጥ እዩ። እንታይ የድልዮ? እንታይ ክንክን የድልዮ? እዚኣ ተዘይገይሩ ከም ህዝቢ ንጠፍአሉ ዕድል ይፍጠር ኣሎ። ዘይፈልጦ ርክብ ይግበረሎም ምስ ኤርትራ። ኣነ ኩሎም ዓርፍ ዘይኮነ ንፍስሃ ካብ ማንም ላዕሊ ክቀርቦ ይፈልጦ እየ። ናይ ሰላም ድሌት ይፈልጥ እየ ኣነ። ንምንታይ እዞም ቀጠፍቲ ሒዞሞም ክወድቁ ይፈቕዱ ኣለዉ? ምሳይ ናተይ ጭንቀት። ጆን እንታይ ከም ዝደሊ ይፈልጥ እየ። ፃድቃን እኮ ስለ ዝፈልጦም እኮ እዩ። ከጥፉና እዮም። ናይ ኣሜሪካ ኢንተሊጀንስ ሓለፍቲ መፂኦም ነጊሮምና። ንሰለስቲኦም ክቐትልኩም ይሓስቡ ኣለዉ። ሶሊድ እዩ። ናይ ሻዕብያ ኤጀንሲ እዮም ክጥቀሙ። ቅድሚ 7 ወርሒ ይነግረካ ኣለኹ። ቅድሚ 7 ወርሒ ክቐትልኹም እውን ይኽእሉ እዮም ዝብል ቅድመ ግምት እውን ኣለና። ወሲኹሉ እዩ ማለት እዩ። እንዳወሰኸ እንዳኸደት እታ ምስጢር ማለት እዩ። ከደት እያ በቃ፣ ከደት ጉድ እዩ ማለት እዩ። ንዓዲ ዘገረመ ውድቀት ፖለቲከኛ እስኪ ንስማዓዮ። ነቶም ካልኦት ነቶም ኣብ ዓዲ እኒአው ክወቅስ ከሎ ከም ዝሰማዕኹሞ ንዓለምን ንፈትለን ክወቅስስ ስኢኑሎም፣ መውቀሲ ስኢኑሎም፣ ትዃን ዘለዎ እዩ ከይኾን ኢሎም ከምኡ ኢሎም ኢሉ ይዛረብ። መውቀሲ ስለ ዝሰኣነሎም፣ ኣበሳ ስለ ዝሰኣነሎም በዚኣ ይገልጾም። ካሊእ ኣበሳ እንተዝህሉ መዘርገፉ። እዚኣ እንድያ ተዓቕሙ። ከም ከምዚ ዝበሉ ተረት ተረት ሕንቅል ሕንቅሊተይ ናይ ግዛዕ፣ ከምዚ ናይ ቆልዓ ነበረ ነበረ እንዳተዛረብካ ተፃውቶ፣ ናይ ቆልዓ ፀወታ እናተፃወተ ዝነበረን ዘይነበረን እናዘባረቐ ዝፈልጠሎም ምስጢር እንተዝህሉ ነይሩ ፋሕ ኣቢልዎ ምሃለዎ ስራሕ የለን። እታ ዝፈልጣ ትዃኖ ዘለዎ ክድቅሱ ኣይከኣሉን። ንምንታይ ትዃኖ ዘለዎ ዘይለቀስኩም ይብሉ። ኣንታ ዘለናሉ እኮ ጉዳጉድ እኮ። ከምዚ ዓይነት ፖለቲካ ትፃወት ውድብ እኮ እያ ህወሓት። ክትውቀስ እንተሃልይዋ በዚ እኮ እያ ክትውቀስ ዝግባእ። ዝኾነ ይኹን ነገር እንተዝፍጠር ሚስጥር ዓዲ ኣውፂኻ ይወሃብ። ሚስጥር ንኸይህቡ መልሓሶም ዝቆርፁ ተጋደልቲ ዝመስረትዋ ውድብ ወሪዳ ወሪዳ ናብዚ ወዲቓ። ግርም፣ ትኽክል እዩ እቲ ሓሳብ ማለት እዩ። እቲ ምስጢራት ብጣዕሚ እዩ ሕጂ እንዳወፀ እንዳወፀ ንእሽትለይ ላዕሊ በፂሑ ስለ ዝኾነ ንሕና እውን ስኢልና እንዳሰማዕና ኢና ሓሊፍናዮ። ብጣዕሚ ዘገርሙ ነገራት ኢና ንሰምዕ ዘለና ማለት እዩ። እቲ ሓደ ትዃን ከይበልዑን ይብል፣ እቲ ሓደ ንላዕሊ ንታሕታይ ውሰዱን ይብል፣ እቲ ሓደ ኣይፈልጦ ነይሩ ዝጎየ እዩ ዝበሃል፣ እግዚኦ መሃረና እዩ ዝበሃል። እቲ ህዝብና እዩ መከራ ረኺቡ፣ ረኻቢ መከራ። ብዝኾነ እስኪ ንቐፅል እስኪ። ዲጄ ዘ ኪንግ ዝበሃል ካብ ሪከርድ ዝገበሮ ማለት እዩ፣ ካብ ሳተላይት ኣውሪድኒ እዩ ይብል ተፈታዊ ቶክ ሾው ሰልጠነ ግርማይ ማለት እዩ። ናሰና ብድሕሪኡ ተቃይምና ኢና ኣብዚ ቃልሲ እውን እንተኾነ፣ ምክንያቱ ኣንጻር ቃልስና እዩ ዝኸይድ እዩ ዝብሎ። ተሓዙለይ ኣማኑኤል ኣሰና ካብታ ካብ ሳተላይት ዘውርዳና መዓልቲ ኣነ ኣብ ቃልሲ ብጣዕሚ ንጣሽም ኮይነ ብኡ ማለት እየ። ተቐይመ። ንምንታይ ተቐይመ? ካብ ሳተላይት ስለ ዘውረደኒ ጥራይ ዘይኮነስ ንዓይ ካብ ሳተላይት ኣውሪዱ ነቶም ጽምዶ ዝብሉ ከም በዓል ስታሊን ከም በዓል ትግራይ ፕረስ ዝበሃል ንቃልስና ዝፀርፉ ዘናእሱን ነዚኣቶም እዩ ዕድላትን ሚድያን እዩ ዝክር። ዜርካ ዜርካስ ናብ ገዛኻ ተመሊስካስ ውረዱለይ ኢኻ ክትብል። በዓል መዓንታ ጥራሕ ክቃለስ ዝኽእል። እዚ ክትፈልጡ ኣለኩም። ከም ወታደር እየ ዝዛረብ ዘለኹ። ሕጂ ኣነ ነዚኦም ኣይነቕፎን እዮም ዘለኹ። ግን ህዝቢ ኣሜሪካ፣ ኣብ ኣሜሪካ ዘለዉ ምሳና ሓደ ኣይብሉ። ኖ፣ መን ኣሎ ምሳኻ? የለን። እቲኦም ዝወደብካዮም ብውሽጢ ኣብዚ ንዓኻ ፋሎ ዝገብሩ ዝኣምኑልካ ጥራሕ እምበር፣ ብምላእ ኣሜሪካ ምሳኻ የለን። 75% ምሳኻ የለን። ምሳኹም or ምሳኻ። መጨረሽታ ከዓኒ ብናይ ሕጊ፣ ሕጊ ዘይኸደ ቃልሲ ደኣ መን እዩ ክኣምነሉ? እንታይ ውሕስነት ዘይብሉ፣ ገለ ዘይብሉ፣ ናይ ውልቂ ይኮነን እዚ ቃልሲ፣ ናይ ህዝቢ ኤርትራ እዩ እዚ ቃልሲ። ህዝቢ ኤርትራ እዩ ዝመርሖ እዚ ቃልሲ። ንውልቂ፣ ንፌመስ፣ ንገለ፣ ንገንዘብ ኣይኸውን እዩ። እዚ ኣይሰርሕን እዩ። ከመይ ጌርካ? ዳሕራይ ወዲኻ፣ ወዲኻ ተዛሪብካ፣ ገንዘብ ክትእክብ ኢኻ፣ ገዛኻ ተመሊስካ ኸዓ ኣውርዱለይ ክትብል ኢኻ። ኣይትኸውን እያ። ኣነ እዚ ፋሎ ይገብሩኒ። ብሕጊ ንኺዶ፣ ብስነ ስርዓት ንኺዶ ጥራሕ ኣነ ዝብል። ኣጆኹም፣ ደሓን ኩሉ ክሓልፈልና እዩ፣ ግን እዚ ዕድልና። ከም ጃን ሓውና ዝብሎ፣ "This is my hand." This is my hand፣ እሺ። ኣማኑኤል ኣሰና ከይትኣምንዎ። እዚ ሰብ ትግራዋይ እዩ ሓደ፣ ካልኣይ ምስ ህግደፍን ህወሓትን ይሰርሕ። ናቶም ኤጀንት እዩ። እዚ ወላ ሓንቲ ተቃዋማይ ኣይኮነን፣ ተቃላሳይ ኣይኮነን፣ ሰራሕተኛ ናይ ህግደፍ እዩ። ናቶም ዳብል ኤጀንት እዩ። ንህወሓት ሰርሕ፣ ከምኡ ድማ ንህግደፍ እዩ። ቅድሚ ጽምዶ እዩ እዚ። ኣብይ ኣሕመድ እንተጸዊዑና ሲ ክንከይድ ኢና ኢሎም። ውፉይ ተዛሪቡ ቃል ብቃል፣ ሰልጠነ ተዛሪቡ ቃል ብቃል። ብምሎም እቶም መራሕቲ ብርጌድ ንሓመዱ ዝበሃሉ። ኣብይ ኣሕመድ ተጸዊዑና ሲ ክንከይድ ኢና፣ ኣብይ ኣሕመድ ብዛዕባ ቀይሕ ባሕሪ እንዳተዛረበ። ከይዶም መቀዶንያ ጎብንዮም፣ ምስ ኣብይ ተዘራሪቦም፣ ሰሚናር ኣካይዶም፣ ፈሪሞም፣ ባሕሪ ሂቦም፣ ሸይጦም ተመሊሶም መጺኦም። ደሓር ንሕና ከኣ እታ ጽምዶ ትኽክል ንህዝቢ ኤርትራ እውን ማእኸል ዝገበረ፣ ንህዝቢ ትግራይ እውን ማእኸል ብዝገብር መንገዲ ክንሰርሕ ክንክእል ኣለና። እዚ ከኣ እቲ ሃዲሙ ዝኸደ ጌታቸው ረዳ ጀሚርዎ ዝነበረ እዩ። ሓድሽ ኣይኮናን ንሕና ጀሚርናዮ። ጌታቸው ረዳ ኣብ ዋልታ ኢንፎርሜሽን ከይዱ ምስ ሻዕብያ ርክብ ነይርና፣ ንሰላም ንሰርሕ ነይርና፣ ጀሚርና ነይርና ብውሽጢ ኢሉ ተዛሪቡ ገሊጹ። ሓራይ፣ እዚኣ ነይራ እታ ናይ ሎማዓንቲ ቪድዮ ባይዘወይ ማለት እዩ። ንኹላኹም ጽቡቕ ቪድዮ ክኸውን ከም ዝኽእል በዓል ሙሉእ ግምት እየ ማለት እዩ። ኣዝዩ ደስ እንድሕር ደኣ ኢልኩም ወይ ከዓ ርእይቶታትኩም እንድሕር ደኣ ክትገድፉ ደሊኹም ማለት እዩ፣ ኣብ ናይ ኮሜንት ቦታ ጸሓፉልና። GFY6B፣ ንስኻ ግን ናይ መን ደጋፊ ኢኻ? ዋ፣ እንታይ ክድግፎ ኣሎ መብቲ ሕጂ ዘለዎ ዲኻ? ኣነ ሓሳብ እንተኾይንካ ናይ ውልቀ ሰብ ኣይድግፍን እየ። ሓሳብ እንተኾይንካ ግን ኣነ ምናልባት ብዝሓሸ መልክዑ ንእሽተለይ ኣተሓሳስብኦም ብርጌድ ንሓመዱ ጽቡቕ የካይድኦም ነይሩ ማለት ንፍትሒ ደሊና ንንቀሳቐስ ኢና ክሳብ ዝበሉ ጽቡቕ እዩ ነይሩ። ኣብ መወዳእታ ናታቶም እውን ይቕህም እዩ ዘሎ ማለት እዩ። ካብ ተቃወምቲ ውድባት እውን ንእሽተለይ ደሓን ሓሳብ ኣለዎ ዝብሎ ስምምዕ ውህደት ጌርና ማለት እዩ ዓድና ክንመርሓ ኣለና ካብ ዝብሉ ናይ ውናት መራሕቲ ደስ ይብሉ ነይሮም እዮም። መሓሪ ዮሃንስ ነይሩ፣ ንሱ እውን ያው ዳርጋ ገዲፍዎም ከይዱ ኣሎ ማለት እዩ። መወዳእቱ ናብ ምንታይ እዩ ተኣትዩ ዘሎ? እንታይ እሞ እየ ክብለካ? ሕጂ ሲ ንመን ኢኻ ትድግፍ፣ ንመን ኢኻ ዘይትድግፍ ተልካኒ፣ ንውድብን ንህግደፍን በቲ ሕጂ ዘለዎ መተሓሳስባ ዜሮ እዩ። ስለዚ ደገፍ የብለይን ማለት እዩ። ንውድብ ካብ ትግራይ ኣይድግፎምን እየ ሕጂ ኣነ። ምኽንያቱ ኣተሓሳስብኦም ኣንጻር ናይቲ መንእሰይ ኣተሓሳስባ ስለ ዝኸይዱ ዘሎ ማለት እዩ። ናይቲ ህዝቢ እውን ኣንጻሩ ኢለ እየ ዝግምት። ብሓሳብ እየ ዝብለካ ዘለኹ። ናይ መን ደጋፊ ኢኻ ኢልካ ስለ ዝሓተትካኒ ማለት እዩ። ንእሽትለይ ኣተሓሳስብኦም ናይ ብርጌድ ንሓመዱ ጽቡቕ እዩ። ለውጢ ከምጽኦም፣ ዳሕራይ ንሕና ኸኣ ምስኣቶም ክንዕረቕ ኢና፣ ጽቡቕ ናብራ ክንነብር ኢና፣ ኩሉ ክርህዎ እዩ፣ ሰላም እውን ናይቲ ጎደቦና ክሰፍን እዩ ዝብል ርእይቶ ስለ ዝነበረኒ ማለት እዩ። ሕጂ ግን በቲ ዝኸድዎ ዘለዉ ኣካይዳ ብርጌድ ንሓመዱ እውን ንባዕላቶም ተጋጊኹም ኢኹም ክበሃሉ እንተለዉ ክእረሙሉ ዝነበሮም እዩ። ምኽንያቱ ኣብቲ ሕጂ ዘለዎም ኣካይዳ ምናልባት ጨኒቑና እዩ ዝውሳነ እዚ ንውስን ዘለና ኢሎም ክውስኑ ይኽእሉ እዮም ማለት እዩ። በቲ ሕጂ ዘሎ ኣካይዳ ሓራ መሬት ዘለዉ ኣተሓሳስብኦም ብዙሕ ኣነ ኣይደገፍኩሎምን። ብጣዕሚ ብጣዕሚ ጌጋ እዩ። ከም ኣተሓሳስባ ናይ ባዕሎም ሓሳብ እዩ። ደገፍክዎም ኣይደገፍክዎም ግን ኣነ ኣይደገፍኩሎምን። ተተሓሳስብኦም ትኽክል ኣይኮነን። መማረፂ እውን የብልናን ተባሂሉ ዝእቶ ነገር ኣይኮነን ነይሩ ማለት እዩ። ምኽንያቱ ህዝቢ ትግራይ ኣብዚ ሕጂ ሰዓት እዚ ናይ ቃልሲ ቁመና ስለ ዘይብሉ ማለት እዩ። ዓቕሚ የለን። ካብ ምንታይ ኣምፂኻ ትቃለስ? እንታይ በሊዕኻ ትቃለስ? ሰሰን 2000 ሽደን don't give attention to ኣሰና he is ህግደፍ ኢላትኒ ማለት እዩ። ፈልጦ ኣለኹ። ደሓር ስማ ፈሊጠዋ ኢላ ቤቲ ሃይላይ። ደሓር እኮ ፈሊጠ እየ ብደንቢ ገይረ ማለት እዩ። ይኸድ እውን ኣሎ እዩ። ሕጂ ምናልባት ካብቲን ናብቲን እውን እንዳበለ ዝሰርሕ ከም ዘሎ እዩ ዘረድአካ ማለት እዩ። ናይ ሎማዓንቲ ቪድዮ ነዚ ይመስል ነይሩ። ቻው፣ ደሕና ቀንዩታ። ጸጽቡቕ የስምዐና። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።